ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 2 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ጀነራላት ሱዳን ዘተ ንኸካይዱ ከም ዝተሰማምዑ ሕቡራት ሃገራት ሓቢሩ። ላዕለዋይ መራሒ መንግስቲ ጀርመን ናብ ኢትዮጵያን ኬንያን ክበጽሕ እዩ። ጅቡቲ ግፋ ሕጋዊ መንበሪ ፍቓድ ዘይብሎም ስደተኛታት ኸካይድ ኣዊጃ። ኣብ ዶብ ሩስያ ዘጋጠመ ነታጒ ኣብ ባቡር ጽዕነት ጉድኣት ኣስዒቡ። ሩስያውያንን ግብፃውያንን ጽዒና ብቀይሕ ባሕሪ ዳይ ኣጠፊኡ ዝጸንሐ ጃልባ ዕላማ ዑደታ ኣብቲ ክሊ ማይ ኣጠራጣሪ ከም ዘሎን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ጀነራላት ሱዳን ዘተ ንኸካይዱ ከም ዝተሰማምዑ ሕቡራት ሃገራት ሓቢሩ። ካብ 15 ሚያዝያ ጀሚረን ኣብ ሩስን ውግእ ተጸሚደን ዘለዋ ንሰራዊት ሱዳን ዝመርሕ ጀነራል ዓብደልፈታሕ ኣልቡርሃንን ንሰራዊት ወሃቢ ህጹጽ ደገፍ ዝመርሕ ጀነራል መሓመድ ሓምዳን ዳጋሎ ሒሜቲ ወከልቶም ናብ ስዑድ ዓረብ ሰዲዶም ከመያይጡ ከም ዝተሰማምዑ ፍሉይ ልኡኽ ሕቡራት ሃገራት ኣብ ሱዳን ቮከር ፐርተስ ገሊጹ። ቮከር ትማሊ ኣማስዩ ንኣገልግሎት ዜና ኣሶሽየትድ ፕረስ ኣብ ዝሃቦ ሓበሬታ፣ እቲ ዘተ ብሃገራውያን ዓለምለኻውያን ተዓዘብቲ ተማእኪሉ ክልቲኦም ወገናት ቀጻልነት ዘለዎ ምቁራጽ ተኹሲ ንኽግበር ከሰማምዑ ዝዓለመ ምዃኑ ኣብሪሁ። ክልቲኦም ወገናት ዝርዝር ወኪላቶም ኣረኪቦም እኳ እንተለዉ፣ ነቲ ዘተ ንምክያድ ዘድሊ ሎጂስቲካዊ ቀረባት ግን ገና ይሰርሓሉ ከም ዘሎ እቲ ሓላፊ ሓቢሩ። ቮከር ፐርተስ ካብ ዝሓለፈ ሰሙን ጀሚሩ ክልቲኦም ጀነራላት ሓዲኦምን ናብ ዓወት እንተበጺሑ ናብ ዓወት ንምብጻሕ ብዙሕ ዋጋ ከም ዝኸፍል ብምርዳእ ቃንኦም ክቕይሩ ከም ዘስተብሃለ ተዛሪቡ። ክሳብ ሕጂ እቲ ሰላማዊ ዘተ መዓስን ኣበይን ክፋል ናይ ስዑድያን ከም ዝካየድ ኣይተገልጸን ዘሎ። ቮከር ፐርተስ እውን እቶም ወከልቲ እዞም ክልተ ጀነራላት ዝራኸብሉ ክልቲኦም ዝሰማምዕሉ ቦታ ክኸውን ከም ዘለዎ ኣስሚሩሉ። ክልቲኦም ወገናት ንሰለስተ መዓልታት ዝቕጽል ስምምዕ ምቁራጽ ተኹሲ እኳ እንተገበሩ፣ ኣብ ከተማ ካርቱም ገና ምልዋጥ ተኹሲ ኣየቋረጸን ዘሎ። ጎኒ ጎኒ ኸኣ ዝተፈላለዩ ኣካላት ነዞም ክልተ ወገናት ናብ መኣዲ ዘተ ንምምጻእ ጻዕርታት ክገብሩ ጸኒሖም እዮም። ክልቲኦም ወገናት ነቲ ኣብ ዝሓለፈ ሰሙን ዝተሰማምዑ ምቁራጽ ተኹሲ ካብ ሰንበት ጀሚሩ ን72 ሰዓታት ክናዋሕ እኳ እንተተሰማምዑ፣ ትማሊ ሶኒ ኣብ ከተማ ካርቱምን ጥቓ ካርቱም ኣብ እትርከብ ከተማ ኡምዱርማንን ምልዋጥ ተኹሲ ክስማዕ ውዒሉ እዩ። ኣቐድም ኣቢሉ ብኢጋድ ተማእኪሉ ብፕሬዚደንት ኬንያ፣ ጅቡትን ደቡብ ሱዳን ንክልቲኦም ወገናት ኣብ ጁባ ደቡብ ሱዳን ንምርኻብ ዝተገብረ ፈተነ ጀነራል ዓብደልፈታሕ ኣልቡርሃን ከም ዝተቐበሉን ወኪላቱ ክልእኽ ምዃኑ እኳ እንተሓበረ፣ ጀነራል መሓመድ ሓምዳን ዳጋሎ ኣብ ልዕሊ ሰራዊተይ ዝግበር ዘሎ ደብዳብ ከይተቋረጸ ንዘተ ኮፍ ኣይብልን እየ ስለ ዝበለ ብኢጋድ ዝተጀመረ ጻዕሪ ብኣውዩ ተቖጽዩ። እዚ ከምዚ ኢሉ እንከሎ፣ ብሰንኪ እቲ ኣብ ሱዳን ዝካየድ ዘሎ ኲናት ልዕሊ 8,000 ሱዳናውያን ናብ ጎረባብቲ ሃገራት ክስደዱ ከም ዝኸኣሉ ሕቡራት ሃገራት ኣጠንቂቑ። ብሰንኪ እቲ ብ15 ሚያዝያ ዝጀመረ ኲናት ዓሰርተታት ኣሽሓት ሱዳናውያን ናብ ግብጺ፣ ጫድን ሪፑብሊክ ማእከላይ ኣፍሪቃን ዝርከበን ሃገራት ተሰዲዶም ኣለዉ። ላዕለዋይ መራሒ መንግስቲ ጀርመን ናብ ኢትዮጵያን ኬንያን ክበጽሕ እዩ። ላዕለዋይ መራሒ መንግስቲ ወይ ቻንስለር ጀርመን ኦላፍ ሹልስ ናብ ሃገራት ቀርኒ ኣፍሪቃ ክበጽሕ ምዃኑ ቤት ጽሕፈቱ ኣፍሊጡ። እቲ ቻንስለር ኣብ 4ን 5ን ግንቦት ናብ ኢትዮጵያን ኬንያን ክበጽሕ ምዃኑ ዘረጋገጸት ኣፈኛ መንግስቲ ክርስቲያን ሆፍማን፣ ኣብቲ ዞባ ተኸሲቱ ዘሎ ደርቅን ግጭትን ብምትኳር ከመያየጥ ምዃኑ ኣሚታ። ንሱ ብተወሳኺ ኣብ ሰሜን ኢትዮጵያ ዝተኻየደ ናይ ክልተ ዓመታት ኲናትን ዘስዓቦ ዕንወትን ከምኡ ድማ ዝተኸተመ ስምምዕ ሰላም በጺሖ ዘሎ ደረጃን ብዝምልከት ምስ ቀዳማይ ሚኒስተር ኣብይ ኣሕመድ ክዘራረብ እዩ። ኦላፍ ሹልቲ ኣብ ርእሲ እዚ ኣብዚ እዋን እዚ ኣብ ሱዳን ተወሊዑ ዘሎ ኲናት ብዘተ ንምፍትሑ ዘሎ ተኽእሎታት ብምትኳር ምስቲ ቀዳማይ ሚኒስተር ሓላፍነት ሕብረት ኣፍሪቃን ኢጋድን ክመያየጥ እዩ። ናይ ኢትዮጵያ ዑደቱ ምስ ዛዘመ ናብ ኬንያ ብምምራሕ ምስ ፕሬዚደንት ዊልያም ሩቶ ተመሳሳሊ ርክባት ከም ዘካይድ ተፈሊጡ ኣሎ። ኣብ ምግታእ ዋሕዚ ዘይሕጋዊ ስደት ብምትኳር ኣብ ቀርኒ ኣፍሪቃ ገዚፍ ናይ ምትሕግጋዝ መደባት ተሊማ ዘላ ጀርመን ናብ ትግባረ ንምስጋሩ ብቐዳምነት ኣብቲ ዞባ ርጉእ ኩነት ክፍጠር ከም እትደሊ ተንተንቲ የረድኡ። ጅቡቲ ግፋ ሕጋዊ መንበሪ ፍቓድ ዘይብሎም ስደተኛታት ክካየድ ኣዊጃ። ጅቡቲ ኣብታ ሃገር ብዘይሕጋዊ መንገዲ ፍቓድ ንዝነበሩ ኣሽሓት ዜጋታት ጎረባብቲ ሃገራት ንምሓዝ ገፋ ክካየድ ከም ዝኣወጀት ኣፍሊጣ። ሚኒስተር ውሽጣዊ ጉዳያት ጅቡቲ ሰይድ ኑሕ ሓሰን ብ30 ሚያዝያ ብቴሌቪዥን ኣብ ዝሃቦ መግለጺ፣ ኣብ ዓመት 2022 ጥራይ ልዕሊ 220,000 ዜጋታት ጎረባብቲ ሃገራት ብዘይሕጋዊ መንገዲ ናብታ ሃገር ከም ዝኣተዉ ጠቒሱ። እዚ ብዝሒ እዚ ነታ ሃገር ካብ ዓቕማ ንላዕሊ ምዃኑ ዘመልከተ እቲ ሚኒስተር፣ ዛጊት ኣብ ዘካየዶ ግፋ ሕጋዊ መንበሪ ፍቓድ ዘይጸንሖም ልዕሊ 3,000 ሰባት ከም ዝተተሓዙ ሓቢሩ። መንግስቲ ጅቡቲ ኣውጺእዎ ብዘሎ ኣዋጅ ግፋ፣ ሕጋዊ መንበሪ ፍቓድ ዘይብሎም ወጻእተኛታት ባዕላቶም ናብ ክፍሊ ኢሚግሬሽን ክመጹን ጉዳዮም ተራእዩ ውሳኔ ክወሃቦምን እዩ ተላብዩ። ሕጋዊ መንበሪ ፍቓድ ዝሕተት ምኽንያት ዘይብሎም ዜጋታት ጎረባብቲ ሃገራት ድማ ባዕላቶም ክምለሱ ጻውዒት ኣቕሪቡ። ብመንገዲ ቀይሕ ባሕሪ ናብ ሃገራት ወሽመጥ ንምስጋር ዓመታዊ ዓሰርተታት ኣሽሓት ዜጋታት ጎረባብቲ ሃገራት ናብ ኣስታት 1 ሚልዮን ብዝሒ ህዝቢ ዘለዋ ጅቡቲ ብዘይሕጋዊ መንገዲ ክኣትዉ ምጽንሖም ይፍለጥ። ካብዞም ዜጋታት እቶም ዝበዝሑ ድማ ኢትዮጵያን ሶማልያን እዮም። ኣብ ዶብ ሩስያ ዘጋጠመ ነታጒ ኣብ ባቡር ጽዕነት ጉድኣት ኣስዒቡ። ብሶኑይ ኣብ ደቡባዊ ዞባ ሩስያ ብራሳንክ ብዘጋጠመ ነታጒ ሓንቲ ናይ ጽዕነት ባቡር መንገዳ ከም ዝሰሓተት ሰብ መዚ ገሊጾም። ኣመሓዳሪ እቲ ከባቢ ኣሌክሳንደር ቦጎማዝ ኣብ መስመር ባቡር ብራሰንክ ኡኖቻ ሓደ ነታጒ ከም ዝተፈንጀረ ገሊጹ። ብሰንኪ እቲ ብኣቋጽራ ሞስኮ ሰዓት 10:17 ዘጋጠመ ፍጻመ፣ እታ ባቡር ብሓዊ ከም ዝተቓጸለትን ሸውዓተ ሰረገላታት ጽዕነት ካብ ሓዲድ ከም ዝወጸን መንገድታት ባቡር ሩስያ ሓቢሩ። እቲ ዞባ ምስ ዩክሬንን ቤላሩስን ዘዳውብ ኮይኑ፣ ሩስያ ንዩክሬን ካብ እትወርር ንደሓር ናይ ሽርሒ ተግባራት ክፍጸመሉ ጸኒሑ እዩ። እታ ባቡር ፍርያት ነዳድን ኣእዋምን ዓንደ ገመልን ዝጸዓነት ከም ዝነበረት ዝግለጽ፣ ኣብ ሰብ ዝወረደ ጉድኣት ዛጊት ዝኾነ ነገር የልቦን። ኣመሓዳሪ ቦጎሞዝ ኣብ ቴሌግራም ኣብ ዝዘርግሖ ጽሑፍ፣ ኣብ መስመር ባቡር ብራስያክ ኡኑቻ ኣብ ዝርከብ ኣብ 136 ኪሎ ሜተር እንታይ ምዃኑ ዘይተፈልጠ ነታጒ ተፈንጂሩ ንሓንቲ ናይ ጽዕነት ባቡር ካብ መንገዳ ክትወጽእ ገይራ ኢሉ። ሚስተር ቦጎማዝ ብቐዳም ዩክሬን ኣብታ ካብ ደቡብ ሩስያ ንሰሜን ኣስታት 12 ኪሎ ሜተር ርሒቓ ትርከብ ቁሸት ሱዞምካ ደብዳብ ድሕሪ ምፍጻማ ኣርባዕተ ሰባት ከም ዝሞቱ ገሊጹ። ብኻልእ ወገን ሩስያ ኣብ ውሽጢ ሰለስተ መዓልታት ቅድሚ ወጋሕታ ኣብ ዘካየደቶ ካልኣይ መጥቃዕቲ ኣብ መላእ ዩክሬን ሚሳይላት ተኩሳ። እቲ መጥቃዕቲ ኣብ ጥቓ ማእከላይ ከተማ ዲኒፕሮ ኣብ ዝርከብ ማእከል ሎጂስቲክ ፓቭሎሆርድ ሰፊሕ ዕንወት ኣውሪዱ እዩ። በቲ መጥቃዕቲ ብርክት ዝበለ ኣባይቲ ዓንዩ፣ 34 ሰባት ድማ ቆሲሎም። ሰራዊት ዩክሬን ካብቶም ዝተተኮሱ 18 ክሩዝ ሚሳይላት 15 ከም ዘውደቐ ይገልጽ። ሩስያውያንን ግብጻውያንን ጽዒና ኣብ ቀይሕ ባሕሪ ደሃያ ጠፊኡ ዝጸንሐት ጀልባ ዕላማ ዑደታ ኣብቲ ክሊ ማይ ኣጠራጢሩ። እታ ናይ መዘናግዒያ ዝተባህለት ጃልባ ድሕሪ ሳልስቲ ብጠያይቲ ተበሳሲዓ ናብ ወደብ ጅቡቲ ድሕሪ ምጽግዓ፣ ሰለስተ ሩስያውያንን ክልተ ግብጻውያንን ተሳፈርታ ብሰላም ከም ዝተረኸቡ ተሓቢሩ። እንተኾነ ድሒሩ ብዝወጸ ሓበሬታ፣ እቶም ንምዝንጋዕ በታ ጃልባ ከም ዝተበገሱ ዝተገልጹ ሓሙሽተ ሰባት፣ ኣብ ክሊ ማይ ኣብ ሓለዋ ንዝነበረት ናይ የመን ጃልባ መጥቃዕቲ ከም ዝኸፈቱን ሓደ ኣባል ሓለዋ ገማግም ባሕሪ እታ ሃገር ከም ዝተቐተለን ይስማዕ ኣሎ። ሓይሊ ባሕሪ የመን ኣብ ዘውጽኦ መግለጺ፣ ተሳፈርቲ እታ ጃልባ ናብ ሓንቲ ኣብ ሓለዋ ባሕሪ ዝተዋፈረት ጃልባን ካልኦት ኣብቲ ከባቢ ዝነበራ ክልተ መራኽብን ተኹሲ ከም ዝኸፈቱ እዩ ጠቒሱ። ኣብ ዱባይ ዝርከብ ወናኒ ኩባንያ ናይታ ካሊዝማ ዝተሰመየት ጃልባ መንነቶም ዘይተፈልጡ ዕጡቓት ተኹሲ ከም ዝኸፈቱን ነታ ጃልባ ጉድኣት ከም ዘውረዱላን እዩ ኣቐዲሙ ኣመልኪቱ። ሓይሊ ባሕሪ የመን ብወገኑ ተኹሲ ዝኸፈቱ እቶም ኣብታ ጃልባ ዝነበሩ ምዃኖም ብምምልካት፣ ሓለዋ ገማግም ባሕሪ ግብረ መልሲ ጥራይ ከም ዝሃበ ኣረዲኡ። እታ ጃልባ ዝኾነ ምልክትን ባንዴራን ከየንበልበለት ናብ ክሊ ማይ የመን ድሕሪ ምእታዋ፣ ሓለዋ ባሕሪ ርክባት ንምክያድ ጻዕሪ ኣብ ዝገበረሉ ዝነበረ እዋን እዩ ተኹሲ ከም ዝተኸፈተሎም ዝኸስስ ዘሎ። ኣብ ምዝንጋዕ ዝነበሩ ሩስያውያንን ግብጻውያንን ጠበናጁ ዓጢቖም ምስ ጀላቡ ክታኾሱ ምኽኣሎም ድማ ዕላማ ዑደቶም ኣጠራጣሪ ገይርዎ ይርከብ። እታ ጃልባ ካብ ግብጺ ወደባት ከተማ ፖርት ስዒድ ተበጊሳ ኣብ መወዳእታ ዝተራእየትሉ ኣብ ስዑድ ዓረብ ክሊ ማይ ጂዛን እዩ። ሩስያ ትኹን ግብጺ ወይ ካልኦት ሃገራት ብዛዕባ እዚ ኣብ ቀይሕ ባሕሪ ዝተኻየደ ናይ ተኹሲ ምልዋጥ መግለጺ ኣይሃባሉን። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።